بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. እምበኣርከስ ከም እትርእይዋ ዘለኹም ሓበሬታ ኣላትኒ። ንእስ ዝበለት ሓበሬታ፣ እሱ ኸዓ ከምቲ ዓንተወይ ኣትየ ነይረ፣ ግን እቲ ኣየርእየንን ከም ዝሰርሕ ዘሎ። ዓላ ኩሉ ሓል ተመሊሰኩም ካልኣይ ማለት እዩ። እሱ ኸዓ እንታይ እየ ክብለኩም ደልየ ሓበሬታ፣ ቀዳማይ ነገር ነቶም ብዙሓት ቆልዑ ትጽበዩኒ ዘለኹም፣ ካብ ነዊሕ ገይሮም ካብ ዝሓቱኒ መዓስ ክትጅምርልና ኢኺ ናይ ፕሮግራም ናይ ቆልዑት ወይ ድማ ትሕዝቶ ናይ ቆልዑት እንድሕር ኣለኪ ዝብል ማለት እዩ። እሱ ኸዓ ጠብዓን ኣነ ከም መምህር ናይ ቆልዑት ን25 ዓመት ሰራሕኩሉ ማለት እዩ። ኣብዚ ዓዲ ኣብ ስዊድን ፎሽኩላራረ ይበሃል መምህር ማለት እዩ። ግን ካብ 1 ዓመት ስጋብ 6 ዓመት ዘሎ ኮይኑ ኣብ ቅዲ ስጋብ ኣዚለ ዘለዉ ዕድመ ማለት እዩ። ግን ዋላ እቶም ዓበይቲ ዕብይ ዝበሉ ከማነይ ናይ ምምሃር ናይ ፔዳጎጊ ኣመሃህራ ትምህርቲ ስለ ተምሃርኩ ኣይጸግመንን ማለት እዩ። ሓሳበይ እንታይ እዩ? ጠብዓን እቲ ስራሕ እንዳበለጸ እንዳዓበየ ንክኸይድ ሕጂ እውን ምስቲ ሓበሬታ ክሕብረኩም ዝደለኹ፣ ከማኽረኩም ስለ ዝደለኹ ሓሳብ ክትቡኒ ክትልግሱለይ ማለት እዩ። እሱ ኸዓ ቀዳማይ ነገር እቶም ኩሎም ወለዲ ድልየት ዘለዎም ደቆም ክመሃሩ ዝደልዩ ማለት እዮም። ሕጂ ኣነ ሓሳበይ እንታይ እዩ? ተፈላለየ ነጥቢ እየ ከምህር ንቆልዑት ሓሲበ ዘለኹ። ቀዳማይ ነገር ቋንቋ ትግርኛ ማለት እዮም። ቋንቋ ትግርኛ ጥራይ ክመሃሩ ዝደልዩ፣ ጥራይ ከም ቋንቋ ክመሃርዎ ዝደልዩ፣ እዚኦም ንበይኖም ሓደ ግሩፕ ማለት እዩ። ብዘይግድስ እቲ ትግርኛ ክመሃር ዝደሊ ቆልዓ ኣብቲ ሓደ ሃይማኖት ምዃን ማለት ዘይኮነ፣ ቋንቋ ከም ቋንቋ ትመሃሮ ማለት እዩ። ልክዕ ከምዚ ስዊድን ቋንቋ ትመሃሮ፣ ዓረብኛ ቋንቋ ትመሃሮ፣ ዝኾነ ቋንቋ ዝመሃር ሰብ ማለት እዩ። ትግርኛ ከኣ ነቲ ቆልዓ ክመሃር ዝደሊ በቲ ትኽክል መንገዲ ብቋንቋ ጥራይ ልክዕ ወለዲ ከኣ ዝከታተሉሉ ከም ኮርስ ነገር ኮይኑ ክኸውን ማለት እዩ። ካልኣይ ከኣ እቲ ተፈላለየ እንሻኣላህ እቲ ሓሳብ ሕጂ በቶም ቆልዑት ስጋብ ሕጂ ብዙሕ ዓመታት፣ ዝኹሉ ዓመታት ብዘይተወሰነ ነቲ ዓቢ ኣካል ከብጽሕ ጸኒሐ ማለት እዩ። ካብ 7 ዓመት፣ 8 ዓመት ንላዕሊ ገለ ማለት እዩ ብትግርኛ ዳርጋ ኣብቲ ዳዕዋ። ኣስኣል ኣላህ ስብሓን ወተዓላ ረቢ ይቀበሎ ቀዳማይ ነገር። ካልኣይ ከኣ ኩሉ ግዜ እቲ ስራሕ እንዳዓበየ እንዳማዕበለ ክትከይድ እንድሕር ደሊኻ ከኣ ናይ ግድን እቲ ክመሃርዎ ዝግብኦም፣ ከተብጽሖ ዝግባእ፣ ክበጽሕ ዝግብኦ ሲ ብፕሮፌሽናል ነገር ክኸውን ኣሎ ማለት እዩ። እሱ ኸዓ ካልእ ግሩፕ ቆልዑት ክመሃሩሉ ኸዓ ቀዳማይ ነገር ቁርኣን ይኹን፣ ተጅዊድ ቁርኣን፣ ተውሒድ ድዩ፣ ፍቅህ ድዩ፣ እዚ ኩሉ ኣብቲ ናይ ኩላትና ከም ሙእሚኒን ከም ሙስሊሚን ደቅና ክመሃርዎ ዝደልዮ ነገራት ክኣቱ እዩ ጠብዓን ማለት እዩ። ሕጂ ላኪን ኩሉ ብሓንሳብ ዘይኮነሲ ከም ዕድሚኦም ከም ተፈላለየ ኮርስ እዩ ክኸውን፣ ከም ኮርስ እዩ ክኸውን ማለት እዩ። እዚ ኮርስ እዚ ከኣ ኩሉ ግዜ ብእዕላናት ክኸውን እዩ፣ ብሓላፍነት፣ ብብዙሕ ስራሕ ዘድልዮ። ምኽንያቱ ከምቲ ቅድሚ ሕጂ ዝነገርኩኹም፣ እዚ ከም ስርሐይ ንክኸውን እሞ ካብቲ ናይ መዓልታዊ ዝኸዶ ስርሐይ ሰዓታት እንዳቐነስኩ ንክመጽእ ቀስ ብቀስ ማለት እዩ። ልክዕ ሕጂ እቲ ሰብ ብዙሕ ኢንትረስት እንድሕር ኣሎ ኮይኑ፣ ድልየት እንድሕር ኣሎ ኮይኑ ክርእዮ እየ፣ ክመፈተኒ እዩ ማለት እዩ። ሕጂ ብግልጺ እየ ዝነግረኩም ዘለኹ። እንድሕር ፍዕለን እቲ ንዓይ ናይ ህይወት ሸፋኒ እንድሕር ኮይኑ፣ እዚ ስራሕ እዚ ማለት እዩ፣ እቲ ካልእ ስርሐይ ኮምፕሊትሊ ጠጠው ከብል እየ ማለት እዩ። ስለዚ ከም መፈተኒ ስለ ዝኾነ ግን ሕጂ ካብቲ ስርሐይ ተወሰነ ሰዓታት ኣጉዲለ ኣለኹ ማለት እዩ ነዚ ስራሕ እዚ ንክሰርሕ። ወሕጂ እቲ መጀመርታ ክገብሮ ዝደለኹ እንታይ እዩ? ኣወለን ስጋብ ክንደይናይ ድልየት ከም ዘሎ ክፈልጥ ኣለኒ። እቲ ወላዲ ኸ እንታይ እዩ ድልየቱ ክፈልጥ ኣለኒ። ምስኡ ከኣ ምስቶም ወለዲ ከኣ መጀመርታ ርክብ ክኸውን ዘለዎ። ምኽንያቱ ኩሉ ገዛ ተፈላለየ ቆልዓ ኣለዎ፣ ተፈላለየ ዕድመ ኣለዎ፣ ተፈላለየ ክእለትን ድልየትን ኣለዎ። ኣነ ያኒ እቲ ፕሮጀክት ከም ገፊሕን ሰፊሕን እዩ ክኸውን። ኤግዛክት ሕጂ ከምዚ እዩ፣ ከምዚ እዩ ክብለኩም ኣይክእልን እየ። ላኪን እቲ መጀመርታ ሓሳብ ካባኻትኩም ክሰምዖ ዝደለኹ እዚ እዩ። እንደገና ከኣ ብዙሓት ኣዴታት እውን ሓቲተናኒ ስለ ዝነበራ፣ ንኩልኽን ኣዴታት ዝሓተትክናኒ ናይ ቆልዑት መዓስ ኢኺ ክትገብርልና፣ ክተምህርልና ዝበልክን፣ በዚ ቴሌፎነይ ኣብዚ ከውርደልክን እየ። ብዋትስኣፕ ግሩፕ መጀመርታ ብዋትስኣፕ ክትረኽቡኒ። ብሕልፊ እዘን ክልተ ሰሙን እዚአን ዝመጻ ዘለዋ እኳ ምናልባት ንእሽተይ መገሻ ኣላትኒ፣ ዱዓ ግበሩለይ ብሰላም በጺሓ ክመጽእ። ላኪን ኣብዘን ክልተ ሰሙን እዚአን እንዳሓሰብኩም ክትፀንሑን ስለ ዝደለኹ እየ እዚ እዕላን ክገብረልኩም ደልየ። እሱ ከዓ ሓሳብ ለግሱለይ። ያዕኒ ምክንያቱ ብሕልፊ እቲ ወላዲ ውላዱ ኣብ ፅቡቅ ደረጃ ክበፅሐሉ ዝደሊ ሰብ ብዙሕ ስለ ዘሎ፣ ካብ ውላዱ ዝዓብዮ ነገር ስለ ዘየለ፣ ንሕና ከዓ እቶም ዝመፅእ ጀነሬሽን ኢና ንሕና ብኩሉ ነገር ክንሃንፆም ዘለና ማለት እዩ። ብምንባብ ምፍታው፣ ትምህርቲ ምፍታው፣ እቲ ዲኖም ሃይማኖቶም ምፍላጥ፣ ቋንቋኦም ምፍላጥ፣ መንነቶም ምፍላጥ። ምክንያቱ ኣብዚ እዋን እዚ ዘለናዮ ብጣዕሚ ቀሊል ቻሌንጅ ኣይኮነን ዘሎ ዝፅበዮም ዘሎ ንመፃኢ ማለት እዩ። ወላዲ ከዓ ጠብዓን ከፍልጦም ይኽእል እዩ፣ ከምህሮም ይኽእል እዩ፣ ግን ፍፁም ከብፅሓሎም ከም ሓደ መምህር ከም ፔዳጎጊ ተምሃረ ኣይከውንን እዩ። ምክንያቱ ኣነ ባዕለይ ብደቀይ ስለ ዝፈተንክዎ ብዙሕ ትፅዕር ኢኻ፣ ግን ከምቲ ካልእ ሰብ መፂኡ ዘምህረልካ ስለ ዘይኮነ፣ እቲ ቆልዓ እውን መምህር ክትብሎ ከለኻን ባዕልኻ ክተምህሮን ሓደ ስለ ዘይኮነ፣ ርግፀኛ እየ እቶም ቆልዑት ብጣዕሚ ክፈትዎ እዮም። ካልኣይ ከዓ እቲ ቴክኖሎጂ፣ እቲ ሞባይል ይሕዝዎ ኣለዉ፣ እቲ ኔት ይጥቀምሉ ኣለዉ፣ ኩሎም ደቅና ማለት እዮም፣ ኩሎም ደቂ ደቅና ዘለዉ ዕድመ። እንድሕር ከምኡ ኮይኑ ከምኡ ምጥቃሞም ዘይተረፈ ኣብቲ ንዕኦም ዝጠቕሞም ጠቃሚ ዝኾነ ትምህርቲ፣ ጠቃሚ ዝኾነ እሞ ከዓ እንዳፈተውዎ ክሰምዑ ዝደልዩ መንገዲ ጌርካ ክተብፅሓሎም ከለኻ፣ ንዕኡ ዘይንጥቀመሉ ዝብል ሓሳብ ስለ ዝኾነ፣ ተስፋ ይገብር። እዚ ሓሳብ እዚ ኣወለን ሹም ክትህቡኒ፣ ምክንያቱ ከም ትምህርቲ ቤት እዩ ክኸውን። ናይ ሹም ቤት ትምህርቲ ቤት ሹም እንድሕር ኣለኩም ኮንኩም ክትልግሱለይ ይደሊ ማለት እዩ። ቀዳማይ ነገር መጀመርታ ዝጅምሮ ብትግርኛ እዩ ክኸውን፣ ብትግርኛ ክኸውን እዩ፣ ላኪን ብኩሉ ቋንቋታት ክገብር እየ ዝኽእሎ ማለት እዩ። ብኣምሓርኛ ክኸውን እዩ፣ ብዓረብኛ ክህሉ እዩ፣ ብስዊድን ቋንቋ ኮላይ ክህሉ ማለት እዩ። ግን ኩሉ ብሓንሳብ ክትጅምሮ ይትኽእልን ኢኻ። ናይ ግድን በቲ መጀመርታ ትግርኛ ስለ ዝጀመርኩ ብትግርኛ ክጅምሮ እየ። ላኪን እቲ ካልእ ቋንቋታት ከዓ እንሻላ ተዓላ ብሕልፊ ብዓረብኛ ክመሃሩ ዝደልዩ ቋንቋ ኣለዉ ቆልዑት። ስለዚ እቲ ሓሳብ ሰፊሕ እዩ። እንሻላ ተዓላ ኩሉ ትሕቲ ረቢ ተውፊቅ ምን ኣላህ ስብሓነ ወተዓላ። ረቢ ዕድመን ጥዕናን ንዕኡ ከማነይ ክህበኒ እንዳለመንኩ፣ ኣላሁመ ኣሚን። ኩሉ ግዜ ግን ከምቲ ድጋፍኩም ዘይትበክሉለይ፣ ኣብዚ ጉዳይ እዚ ከዓ ከካፍለኩም ደልየ። እዚኣ ሓበሬታ ንኩሉ ሰብ ሸር ክትብሉለይ ተስፋ ይገብር። ኣብዚ ከዓ ሓሳብ ፅሒፍኩም እንድሕር ኣለኹም ከዓ ወይ ጥያቀ ተሊኩም ንገሩኒ። ባረከላ ፊኩም፣ ጀዛኩሙላ ኸይር። ጠይብ፣ ጠብዓን ኔት ክኸውን ከሎ ኦንላይን እዩ ክኸውን፣ ኦንላይን ኮርስ እዩ ክኸውን። ኦንላይን እንድሕር ኮይኑ ከዓ መብዛሕትኡ ዓለም ዳርጋ ዘይበፅሖ የለን ማለት እዩ። ብፌስቡክ ክኸውን እዩ፣ ብዙም ክህሉ እዩ፣ ብዳይሬክት ክህሉ እዩ። እቲ ኮርስ ከዓ ይወርድ እሞ ባዕላቶም ኣትዮም ዝመሃሩሉ ዝርእይዎ መንገዲ እውን ክንገብር ኢና። ያኒ እቲ ኔት ልክዕ ከምዚ ኩሉ ዓለም ዝጥቀመሉ ዘሎ ማለት እዩ። ኣብቲ ክበፅሖ ዝኽእል ዝበሃል ናብኡ ክኸውን እዩ ማለት እዩ። ከም እትሪእዎ ዘለኹም እቲ ባክግራውንድ ናይ ቆልዑት ገይረሉ፣ ኩሎም ቆልዑት፣ ንሕና ጠብዓን ልክዕ ክንመሃር እንከለና ዝኾነ ቆልዓ፣ እዚኦም ቆልዑት ጥራይ ንሕና ኖርማል ንብሎም ዘይኮነ፣ ኩሉ ቆልዓ ረብል ዓለሚን ኮምፒተንት ዝኾነ ብዛዕባ ቆልዑት ክንዛረብ ኢና እንሻኣላ። ንወለዲ እውን ኮርስታት ክህሉ እዩ። ከመይ ጌርካ ቆልዓ ከም ትዕቢ፣ ከመይ ጌርካ ቆልዓ ክትሃንፆ ከም ትኽእል፣ ከመይ ጌርካ ክትተሓባበሮ ከም ትኽእል፣ ግን ኩሉ ደረጃ ብደረጃ ቀስ በቀስ፣ እንታይ ይብሉ ስዊድን፣ ሳክታ ሜን ሴኬት ዝበሃል ምስላ ይምስሉ። ንሱ እንታይ እዩ ማለት እዩ? ቀስ እንዳበልካ ግን ቀስ እንዳበልካ ርግፀኛ ዝኾነ ስራሕ ክትሰርሕ፣ ዘዕግብ ንኩሉ ዝኸውን፣ ፅቡቅ ዝኸውን። ኣነ እውን ዝዓግበሉ ስራሕ ክኸውን ዝደልዮ እንታይ እዩ? ኩሉ ሰብ፣ እቶም ቆልዑት እውን ደስ ዝብሎም፣ እቲ ወላዲ እውን ትኽክል ተማሂሮም ፅቡቅ ደረጃ በፂሖም ዝብልሉ ክኸውን ስለ ዝኾነ ብሓንሳእ ኩሉ ነገር ኣብ ሓደ ግዜ ክጅምሮ ይደልን እየ። ላኪን ብመጀመርታ ክጅምሮ ከለኹ እውን ብውሕዳት ተምሃሮ እዩ ክኸውን ወይ ብውሕዳት እንታይ ሽሙ፣ ላኪን እቲ ምምዝጋብ ክንጅምር ኢና ማለት እዩ። ስለዚ ሓሳብ ኣይፀሓፍኩምን፣ ኣብዚ ሓሳብ ተሊኩም ፀሓፉለይ፣ ሓደራ ኣይትብኸሉ። 40 ሰባት ኣለኹም፣ እዚኣ ሸር ብሉለይ ንኩሉ ሰብ። ኣብ ዩቱብ ዘለኹ፣ ኣብ ዩቱብ እውን ከውርዶ ስለ ዝኾንኩ ናይ ዩቱብ ተኸታተልቲ ከዓ ኩልኻትኩም ኣብዚ ጉዳይ እዚ ክትተሓባበሩኒ፣ ሓሳብኩም ክትቡኒ፣ ወለዲ ከዓ ኮንታክት ክትገብሩኒ ይላወበኩም ማለት እዩ። ብመሰንጀር ክትረኽቡኒ ትኽእሉ ኢኹም፣ ብዋትስኣፕ ክትረኽቡኒ ትኽእሉ ኢኹም፣ ብኢሞ ዘለኹም እውን ክትድውሉለይ ትኽእሉ ኢኹም። ኣብዚ ክልተ ሰሙን እዚ ናሃታትኩም ሓሳብ እንዳሰማዕኩ ክፀንሕ እየ። ፅሑፍ ስለ ክተገድፉለይ ስለ ትኽእሉ እንሻኣላህ ተዓላ ፀገም ኣይክህልውን እዩ ማለት እዩ። ኣለኹም ዶ ንኢ? ይስማዓኩም ኣሎ? ይረኣይ ኣሎ? ድምፂ ይስማዕ ኣሎ? ተቋሪፁ መስለኒ። ኣለኹም? طيب፣ እንድዒ ተቋሪፁ መስለኒ። ወላስ ኣለኹም? ኣይረኣየንን ዘሎ። ኣለኹም? እስኪ ሓደ ሓደ በሉኒ። ኦኬ፣ ኣለኹም። ወዓለይኩም ሰላም ወራሕመቱላሂ ወበረካቱ። طيب፣ ስለዚ እዚኣ ነይራታ ሓበሬታ ናይ ቆልዑት ተመልከተት ወይ ድማ ናይ እዚኣ ኦንላይን ትምህርቲ ማለት እዩ ዝጅምሮ መድሩስ ክኸውን እንሻኣላህ ተዓላ። ተስፋ ገብር ደስ ክብለኩም ደገፍቲ ክትኮኑ። ነዓም ኣለኹም። ኦኬ ኣማል፣ ባረከላ ፊክ። طيب፣ ምናልባት ቴሌፎንክን ዘይሓዝክዎን ኣኻዋት ሓታኒ ዝነበርክን እዚኣ መልእኽቲ እዚኣ ሰሚዕክን ከዓ ንኢ፣ እወ ይረኣየኩም ኣሎ፣ መስማዕ ኣሎ። እወ ኮንታክት ክትገብራኒ ክትራኸባ ምሳይ ተስፋ ይገብር። ሓሳብ ኣለኩም ደዊልኩም ክትዛረቡ ዝደልዩ ብመሰንጀር ደውሉለይ። ምናልባት ሕጂ ጃህዝ ዝኾነ ሕቶ እንድሕር ኣለኩም ኮይኑ ወይ ሓሳብ ክትልግሱለይ ትኽእሉ እንድሕር ደሊኹም ከዓ ንኢ ብመሰንጀር ክትድውሉ ትኽእሉ ኢኹም። ኣለኹም? ደውሉለይ። እንተዘየለ ግን ኣብዚ ከቋርፆ እየ። ከም ዝበልኩኹም ናይ ዩቱብ ተኸታተልቲ እውን ሓደራ ሸር በሉለይ ወሓሳብኩም ከዓ ለግሱለይ ክብለኩም ይደሊ። ባረከላ ፊኩም፣ ጀዛኩሙላ ኸይር። ኦኬ፣ እንድሕር ዘየለ ኮይኑ ጥያቄ ሕቶ ዘይብልኩም እንድሕር ኮይኑ ኣብዚ ከቋርፆ እየ። ጠብዓን እቲ መምርሒ ወይ ድማ እቲ ሓበሬታ ሽዑን ሽዑን ክነግረኩም እየ ማለት እዩ። ሕጂ ግን እቲ መጀመርታ ክፈልጦ ደልየ ዘለኹ እንታይ ድልየት ኣለኩም፣ እንታይ ክመሃሩ ደቅኹም ትደልይዎም፣ እንታይ ክፈልጡ ትደልይዎም። ያዕኒ ትምህርቲ ክበሃል ከሎ ፍልጠት ክበሃል ከሎ ብጣዕሚ ሰፊሕ ስለ ዝኾነ ካብ መጀመርታ ካብቲ ኣሳስ ጀሚርና ክንገልጽ ኢና ማለት እዩ። ረሙሽ ከመጣሽ ደግሞ በአማርኛ ልንገርሽ። ሀሳቡ ምንድነው? የልጆች ትምህርት ቤት ኦንላይን ስለሚኖረኝ ስለምንጀምር ኢንሻአላህ ተዓላ ሰዎች የሚፈልጉት ልጆቻቸው ሊማሩ በቋንቋም ይሁን በአማርኛ ቋንቋም እንኳን ጎበዝ አይደለሁም፣ ግን በዲኑ የተመለከተ ይሁን በተለያየ ሌላ ነጥብ በልጆች የተመለከተ ወጣቶች፣ እናቶች ስለምንጀምር በመጀመሪያ ስንጀምር በትግርኛ ነው የሚሆነው። በኋላ ግን በተለያየ ቋንቋ ኢንሻአላህ ተዓላ በስዊድኛ፣ በአረብኛም ሊኖር ነው። ግን መጀመሪያ በትግርኛ ነው የምንጀምረው። ስለዚህ የልጆች ፕሮግራም ወይ ደግሞ ኮርስ ሊኖረኝ ነው ኢንሻአላህ ተዓላ። ዱዓ አትርሱኝ። አላህ ሱብሓነሁ ወተዓላ እኔ ከድሮ ምኞቴ ለዚህ ዳዕዋ በፉል ታይም ለማድረግ ስለምፈልግ ግን ግዴታ ደግሞ ገቢ መኖር ስላለበት በትምህርቱ ስራ እንደማንም ትምህርት ደግሞ መስራት ስለሚቻል በኦንላይን ኢንሻአላህ ተዓላ እንደሱ ነው የማደርገው። ኖርማሊ ነው፣ አዲስ ነገር አይደለም። እኔ ግን ሁሌ ስራ የሄድኩ ዳዕዋ ባረግም በፉል ታይም ደስ ይለኛል፣ ግን ግዜ ስለማታገኝ ነው። ኣነ ብጣዕሚ ይምነ ነይረ ማለት እዩ፣ ኩሉ ግዜ እቲ ዳዕዋ ፉል ታይም ግዜ ንክኸውን። ግን ናይ ግድን ከዓ ገቢ ክህልወካ፣ እቶት ክህልወካ ስለ ዘለዎ፣ ኣነ ከዓ ካብ ማንም ሰብ ክፅበ ኣይደልይን። ባዕለይ ነብሰይ ክኢለ ኣብቲ ዳዕዋ ክሳተፍ ስለ ዝደሊ፣ እንድሕር ናይ ማንም ተጸባያይ ኮንካ ስለ ዝቆጻጸረካ፣ እዚ በል እዚ ኣይትበል ስለ ዝብለካ፣ ኣነ ኸኣ ናጽነተይ በዚ ጉዳይ እዚ ብጀካ ረቢ ዝበሎ ተዘይኮይኑ ናይ ማንም ክሰምዕ ኣይደልይን። ወላኪን፣ ልክዕ ከምዚ ኣብ ስራሕ ከይደ ደሞዝ ተኸፊለ ስለ ዝሰርሕ፣ ቆልዑት ከምህር ከለኹ፣ ቆልዑት ክንሃንጽ እንከለና ማለት እዩ። እዚ ኸኣ ከምኡ ዓይነት ስለ ዝኾነ፣ ኣብቲ ዝፈትዎ፣ ኣብ ናይ ዳዕዋ፣ ኣብ ናይ ዲን፣ ኣብ ናይ ቋንቋ፣ ኣብቲ ዝፈትዎ ነገር ክኸውን ከሎ ኸኣ እቲ ዝበለጸ ስለ ዝኸውን፣ እዚ ኸኣ ብቐልል ዝበለ እንድሕር ብዓለም ብሰፊሕ ኣብ ኩሉ ዓለም ዘለዉ ቆልዑት እንድሕር ኮይኑ፣ ንዓኻትኩም ብዙሕ እኳ ወላ ተዘይኮነ፣ ንዓይ ግን ብዙሕ ነገር ዝሽፍን ኮይኑ፣ ነቲ ስራሕ እንዳበለጸ፣ ነቲ ብዓቢኡ ዳዕዋ ግዜ እውን እንዳረኸብኩ፣ ናይ መጽሓፍ ዕድል ክህልወኒ እዩ። ብሕልፊ ናይ መጻሕፍቲ ናይ ቆልዑት ከኣ፣ ምኽንያቱ ኣብ ናይ መጻሕፍቲ ናይ ቆልዑት ብሕልፊ ኣብ ትግርኛ፣ ኣብ ፔዳጎጊ ዘለዎ ናይ ቆልዑት ብዙሕ ይሓጽረና እዩ። ተተርጎመ ኣሎ እዩ ብትግርኛ፣ ብኻልእ ቋንቋታት ግን ናይ ባዕልና ብዙሕ ስለ ዝጎድለና፣ እንሻኣላህ ተዓላ ግዜ ንኸምኡ ንኽረክብ ንረቢ እንዳለመንኩ ቀንዲ ንኽውፍቐኒ፣ ኣላሁመ ኣሚን። ትሕቲ ረቢ ከኣ ንስኻትኩም ናተይ ሳፖርት ክትኮኑ፣ ናተይ ሓገዝቲ ክትኮኑ፣ ምኽሪ ወሃብቲ ክትኮኑ፣ መዓድቲ ክትኮኑ፣ ምሳይ ብሓደ ኮይንና እንዳረኣኹሞ እቲ ስራሕ ንኽዓቢ ፍቓደኛታት ንኽትኮኑ እንዳተላወብኩኹም ተስፋ ይገብር ከኣ ኣይተሕፍሩንን ኢኹም፣ ኣይትኸዝሉንን ኢኹም። ጀዛኩሙላህ ኸይር፣ ባረከላሁ ፊኩም። ካልእ ይትረፍ ዱዓ ናሃትኩም ከማን ዓቢ ነገር እዩ ንዓይ። ረቢ ተውፊቅ ክገብረለይ፣ ወቕቲ በረካ ረቢ ክገብረለይ፣ ወጽቡቕ ኣይድያታት፣ ጽቡቕ ደስ ዝብል ንኹሉ ሰብ ዘሐጉስ ክኸውን፣ ንዓይ እውን ዘሐጉሰኒ ክኸውን፣ እሞ ኣኼራ ሓሊፉ ዝጸንሐኒ ስራሕ ንኽገብረለይ ረቢ ከኣ እንዳለመንኩ ንረቢ፣ ወስኻትኩም ከኣ ዱዓ ትሕቲ ረቢ ክትገብሩለይ እንዳተላወብኩኹም ኣብዚ ከቋርጽ እየ። እንድሕር ዘይትድውሉ ኾንኩም ባረከላሁ ፊኩም። እስከ ሕጂ ዝደወለ ሰብ የለን። ጀዛኩሙላህ ኸይር። ወኣኽር ዳዕዋና ኣልሓምዱሊላህ ረብል ዓለሚን። ወሰለላሁ ዓላ ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅመዒን። ሸር በሉለይ ከይትርስዕዎ፣ ንኹሉ ሰብ ኣብጽሑለይ።